ሽዑ ጴጥሮስ ቅርብ ኢሉ ጎይታይ ሓወይ እንተበደለንስ ክንደይ ሰዓት የቕረኽ ብለሉ ክሳዕ 7 ዶ በሎ። ኢየሱስ ድማ 7 ሰዓት ሰብዓዳ እምበር ክሳዕ 7 ኣይብለካን በሎ። ስለዚ መንግሥተ ሰማያት ምስ ኣገልገልቱ ክጻባጸብ ዝደለየ ንጉሥ ትመስል። ክጻባጸብ ምስ ጀመረ 10,000 መኽሊት ዕዳ ዘለዎ ሰብ ኣምጽሉ። ዝፈድዮ ምስ ሰኣነ ግና እቲ ጐይታኡ ንሱን ሰበይቱን ደቁን ዘለዎ ሃብቲ ኩሉን ክሽየጥ እሞ እቲ ዕዳ ክኽፈል ኣዘዘ። እቲ ኣገልጋሊ ድማ ናብ እግሩ ተደፊኡ ጐይታይ ተዓገሰኒ ደኣ እምበር ኩሉ ክፈድየካ እየ እናበለ ሰገደሉ። እቲ ጐይታኡ ድማ ነቲ ኣገልጋሊ ደንገጸሉ እሞ ፈትሖ ዕዳኡ እውን ሓደገሉ። እቲ ኣገልጋሊ ምስ ወፀ ግና ካብቶም ብጾቱ 100 ዲናር ዕዳ ዘለዎ ሓደ ኣገልጋሊ ረኸበ እሞ ኣባኻ ዘሎ ዕዳ ፍደየኒ ኢሉ ሓኒቑ ሓዞ። ሽዑ እቲ ብጻዩ ኣገልጋሊ ተዓገሰኒ ኩሉ ክፈድየካ እየ እናበለ ተደፊኡ ለመኖ። ንሱ ግና ኣበዮ ከይዱ ድማ ክሳዕ ዕሉኡ ዝፈድዮ ኣእሰሮ። እቶም ብጾቱ ኣገልገልቲ ድማ እቲ ዝገበሮ ነገር ርእዮም ኣዝዮም ጓሃዩ። ከይዶም እውን እቲ ዝኾነ ኩሉ ነገር ንጐይታኦም ነገርዎ። ሽዑ ጐይታኡ ጸዊዑ ኣትሐሱም ኣገልጋሊ ኣነ ስለ ዝለመንካኒ ዘሎ ዕዳኻ ሓደጉልካ። ንስኻ ኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምትገባእካን በሎ። ጐይታኡ ኸዓ ተቖጢዑ ኩሉ ዕዳኡ ፈጺሙ ክሳዕ ዝፈዲ ንዘሳቒይዎ ኣሕሊፉ ሃቦ። እምበኣር ንስኻትኩም ድማ ነፍሲ ወከፍኩም ንሓዉ ካብ ልቡ በደሉ እንተዘይሓዲግሉ ሰማያዊ ኣቦይ እውን ከምኡ ክገብረኩም እዩ።